أوزي كحدر له أوز بوتا زي قال እግዚአብሔር እንዳሰማ كحدر له ዝመፀሉ ዓላማ ንስኽራን ንምስታይ ንምጭፋር ዘይኮነስ ንእግዚአብሔር ቃል እንዳሰማ كحدر له ኢሎም ርዕሰ ኣድባራት ወገዳማት ኣክሱም ጽዮን ሰበካ ጉባኤን ሰንበት ትምህርት ቤትን ኣብ ተፈላለየ ቦታታት እዩ ናይ ትምህርቲ ስለ ስርዓት እንዳተኻየ ክሓድር ኣብ ቤተ ክርስቲያን እውን ኣብ ክልቲኡ ቤተ ክርስቲያን ኣብ ጥንታውን ኣብ ካቴድራልን ማህሌት ሰዓታት እንዳተገልገለ እስካብ 11 ሰዓት ክጸንዕ እዩ 11 ሰዓት ቅዳሴ ከኣቱ እዩ ናብ 1 ሰዓት ንፈርቓን እስካብ 2 ሰዓት ናውዚ ናብ ሓወልቲ ኣደባባይ ኣውዚ ዝተፈላለየ መርሃ ግብርታት ክካየድ እዩ ብድሕሪኡ ናብ ሙራደ ቃል ክኸውን እዩ ስለዚ ቀዳሚ እዩ ጽባሕ እንደገና ሰንበት እዩ ቀሲልኩም ዕርፊልኩም ከሸኮልኩም ዕርፍቲ ሰዓት ስለ ዝኾነ ኣብ ግልጋሎትን ኣብ ጸሎትን ክንቅኒ ይግብአና ስለዚ ናይ ዝዕለት እዚ ኣቦና መምህርና መራሒና ብፁዕ ኣቡነ መርሃ ክርስቶስ ቃለ ምዕዳን ክኾና እዮም ተመሊሶም ናብ ቤተ ክርስቲያን እውን ስለ ዝኣትዉ ብደንብ ጌርና ክንሰምዖም ክነዳምፆም ዝነገሩና ድማ ብተግባር ክነውዕሎ ሓደራ ክብል ደሊ ንብፁዕ ኣቦና ተቐበሉለይ ብኽብሪ ተቐበሉለይ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡር ንቡረ እድ ጎድፋ መርሃ ናይ ማእኸላይ ዞን ሀገረ ስብከት ዋና ስራሕ መካየዲ ክቡር መምህር ሲሳይ ክቡር መምህር ዮናስ ክቡራን አይንተ እግዚአብሔር ካህናት ክቡራን አጋይሽ ኣብዚ ቅዱስ ቦታ እዚ ዝተረኸብኩም ካብነና ካብ ቅድስት ድንግል ማርያም ጽዮን በረከት ቃል ኪዳን ክትሳተፉ ዝመጻኹም ኩለኹም ከምኡውን ናይ ሰንበት ተማሃሮ ደቅና መንፈሳውያን ከምኡውን ናይ ሚድያ ሓለፍቲ ወነንቲ ዝኾንኩም በአጠቃላይ ውዛ አደባባይ እዚ ዝተረኸብኩም እግዚአብሔር ፈቂዱ ናይ እግዚአብሔር ፈቃድ ኮይኑ ካብዚ ቅዱስ ቦታ እዚ ካብዚ ናይ በረከት ቦታ እዚ በረከት ክትሳተፉ ዝመጻኹም ኩለኹም ካብነና ካብ ጽዮን በረከት ንምስታብ ዝመጻኹም ኩለኹም ብነና በቅድስት ጽዮን በእግዚአብሔር ቸርነት እንኳዕ ኣብዚ ቦታ እዚ ክንራኸብ ፈቃዱ ኮነ እንኳዕ ፈቀደልና እንኳዕ ብዳሕን መጻኹም ወዕልል በሉ እንታይ ዕልል ኣይፍለጥ ግዲ አይ በገንዘብ ግዲ ተገዝኡ ተዕልልታ ወንደ እግዚአብሔር ዕልል በሎ መስግንዎ ኮይ ዝተባለ እሞ ነብዩ ቅዱስ ዳዊት በሚእትን ዓሰርተ ሸውዓተን መዝሙር ታይዝ በለና ግነዩ ለእግዚአብሔር ከመሄር እግዚአብሔር ቸር ከምዃኑ መጠን ለእግዚአብሔር አመስግንዎ
እግዚአብሔር በባህሪው ቸር ስለዝሆነ ደግ ስለዝሆነ ርህሩህ ስለዝሆነ ደግ ስለዝሆነ ርህሩህ ስለዝሆነ አመስግንዎ ገነ አመሰገነ እዩ አመስግንዎ ንገሩ ቤተ እስራኤል ናይ እስራኤል ወገን ዝኾንኩም እስራኤል ማለት እስራኤል ዘስጋና እስራኤል ዘነፍስ ተባሂሉ ኣብ ክልተ ይምቀል እስራኤል ዘነፍስ ዝኾንኩም ንእግዚአብሔር አመስግንዎ ከመላለም ምህረቱ ቸርነቱ ንዘላለም ንውሉድ ወለዶ ስለዝኾነ ንእግዚአብሔር አመስግንዎ ይብል ንገሩሉ ቸርነቱ እውን ንገሩሉ ስበኹሉ ይብል ንገሩ ቤተ አሮን ከመሄር ከመላለም ምህረቱ ናይ አሮን ወገነት ካህናት ዝኾንኩም ናይ እግዚአብሔር ቸርነት ንገሩ ስበኹሉ እግዚአብሔር ቸር እዩ እግዚአብሔር ርህሩህ እዩ ኢልኩም ንገሩሉ አመስግንዎን ግናዩ ለእግዚአብሔር ኩልኩም ለትፈርህዎ ለእግዚአብሔር እግዚአብሔርን ተምልኹ ንእግዚአብሔር ትፈርሑ ቸርነቱ ንዘላለም ስለዝኾነ ቸርነቱ ዘላለማዊ ስለዝኾነ ቸርነቱ ተናገሩ ስበኹ እግዚአብሔር በባህሪው ርህሩህ ከምዃኑ መጠን ኩላትና ካብ እግዚአብሔር ዝተረኸበ ቸርነት ካብ እግዚአብሔር ዝተረኸበ በረከት ካብ እግዚአብሔር ዝተረኸበ ቅድስና ክንረክብ ኢልና ኢና ካብ ርሑቅም ካብ ቀረባም ተሰባሲብና ኣብ ኣውደ ምህረቱ ኣብዚ ቅዱስ ቦታ እዚ ኣብዚ በረከት መከፋፈሊ ዝኾነ ቦታ ተረኺብና ዘለና እሞ በረከቱ ይዓድለና እዚ በዓል እዚ ብእግዚአብሔር ቸርነት ብእግዚአብሔር ደግነት ተኣኻኺብና እዚ በዓል እዚ ኣብዚ በዓል እዚ ክንሳተፍ ኣብዚ በዓል እዚ ዝተረኸበ ቃል ኪዳን ክንረክብ ኢልና መፂና ዘለና በረከቱ ዘይተሳተፍናሉ በዓል ሓሊፉ እዩ ኣብዚ ቦታ እዚ ክንረግፅ ዘይከኣልናሉ ግዜ ሓሊፉ እዩ ካብነና ካብ ጽዮን በረከት ክንሳተፍ እንኳ ድልየት እንተሃለወና ዘይተሳተፍናሉ ጊዜ ሓሊፉ እዩ ነገር ግን ናይ እግዚአብሔር ቸርነት ብዙሕ ስለዝኾነ ርህሩህ ስለዝኾነ ግን ሎሚ ፈቃዱ ኮይኑ ወይኩን ፈቃድከ ኢልኩም ለምኑ ከም ዝበለ ፈቃድካ ይኹን በረከት ክንሳተፍ ቃል ኪዳን ክንሳተፍ ኢልና ብልቦናና ለሚና ፈቃዱ ኮይኑ ኣብዙ ቅዱስ ቦታ እዚ ተረኺብና ኣለና እሞ
በረከቱ ልምስታፍ ይብቃና ክብራና ክብራት ይቆም ከይንወድቕ እነና ጽዮን ፀግዒ ጌርና መፂና ኣለና እሞ እሳ ፀግዒ ትኩነና ጽዮን ማለት በሓደ ወገን ሃገርም ኣሎ ናይ ዳዊት ናይ ነብዩ ዳዊት ናይ ንጉስ ዳዊት መናገሻ ከተማ ጽዮን ትበሃል እዛ ነኽብራ ዘለና ግን ጽዮን ቅድም ኢላ በብሉይ ኪዳን ዝነበሩ ሰባት ፀግዒ ዝነበረት ኣባይ በቀር ካሊእ ኣምላክ ከይተምልኽ ጣዖት ከይተምልኽ ካብ ዝብል ጀሚሩ ናማትካ ኣይትፍቶ ክሻብ ዝብል ዘለዉ 10 ትእዛዛት ሓቂፋ ዝሓዘት ጽላት በእግዚአብሔር ትእዛዝ ንሙሴ ዝተዋሃበት ካብ ሙሴ ናብ ህዝቢ እስራኤል ዝተመሓላለፈት ህዝቢ እስራኤል ኣኽቢሮም ዘምልኽዋ ዝነበሩ ናባና እንደገና ናብ ኢትዮጵያ ናብ ትግራይ ናውዚ ዝመፀት ታቦት እያ 10 ትእዛዛት ዝበሃሉ ቀዳማይ ካባይ ሓሊፍካ ካሊእ ኣምላክ ከይተምልኽ ዝብል ኣልፋና ኦሜጋ ዝኾነ ኣምላክ ንሓዲካ ካሊእ ምምላኽ ስለ ዘይግባእ ሰማዩን ምድሩን ዝፈጠረ ንዓና ዝፈጠረ ንሕና እንነብረሉ ዓለም ዝፈጠረ ንሕና እንምገበሉ ምግቢ ዝፈጠረ ኣምላክ ስለ ዝኾነ ንኣይ ሓዲካ ካሊእ ከይተምልኽ ዝብል እዩ ካልኣይ ትእዛዝ እግዚአብሔር ፈጣሪኻ ጽኑዕ ልቦናኻ ኣምልኮ ዝብል እዩ ሳልሳይ ናይ እግዚአብሔር ስም ብከንቱ ببلاش بزيقبا ناي فطاريخ السم ايت العيل ايت تصوع ناي زاوية سم كورس لزغنا بقالة معصبة زي اللعال سلزغنا ناي فطاريخ السم بكنتو ايت العيل زبليو ሳልሳይ ናይ ፈጣሪኻ ስም ሳልሳይ ኣክብር ሰንበቶ ለኣምላክከ ናይ ፈጣሪኻ ስም ዝኽበረሉ በዓል ኣኽብር ዝብል እዩ ሰንበት ማለት እግዚአብሔር 22 ስነ ፍጥረታት ፈጢሩ ዝሓረፈላ መዓልቲ እያ እዚኣ እውን ዕለተ ቀዳም እያ ካሊእ
أبوهان أدخان أخبر كما ينوه مواعيلك أبوهان أدخان أخبر عدما ختركب بركات كتركب ولاد كاغترئي أبوهان أدخان كمرقو خامنتي فأعززهم أخبرهم أنت حمموا حكمهم أنت تقمهم تهلي فارد أيوم حق الزم مالتي كم زي تغيرها بركة ركبيها مولوي أفتزلنا اللوان وسمنتنيا شيح كنديناي الولدنا نأزز كنديناي ولدنا نخبر كنديناي فقادهم نفتصم اللهم كنديناي نقلقلهم نفتخل أي ترقاميتنا أتلنا أكبر أباك وأمك أبوها إكزيابير إنها دنقل مريم خبر أولا إلا إدنا نخوان لمنا زلنا إكزيابير أبونا إلا إنا لمنا زلنا أولا زب سمايات سماي زلق أبونا إلا إنا لمنا السمون أبونا إلكم لمنو نيزبلا سلزي أبوها إكزيابيرنا أدها دنقل مريم غفير أكبر أباك وأمك أبوها إكزيابير إنها منقسط سمايات أخبر حسبها أبونا إكزيابير تنخبرت لنا زلا عالماوي زغنة إننا بدستا بخبري إننا نبر الله من دستا سمايون بحساب جدا سلا زغنة أكبر أباك وأمك سبوء دمون ذهبك أبوها نكزيابير ولد نكزيابير آب نكزيابير منفس نكزيابير ولد نكزيابير منفس قدوس أخبر أنها قدست بيت كريستيان إتا تولد كلا بيت كريستيان أدها أخبرها حلوة ناي كريستوس سغانا دم هبا اتباصحكا أدها بيت كريستيان أخبرها كم زي تغيرها بركات كتركبيها أدها طمقات أدها لجنة أخبرها لجنات مالت بطمقات تولينا دق እግዚአብሔር ደቅ ስላሴ እንሆናሉ ማለት እዩ ሰይጣንን ክሒድና ቤተ ክርስቲያን እናአምነሉ እሚያ ቅድስት ቤተ ክርስቲያን እነና ቅድስት ቤተ ክርስቲያን أخبرها قدما ما نو رابعاي بيو زلنا هندينا أي تسرق زبيل اللو
ስርቅ ማለት ናይማትካ ገንዘብ ምልዓል ጥራሕ ከይመስለና ኣይትስረቕ ሰውነትካ እውን ኣይትስረቕ ማለት እዩ ሰውነትካ ሰሪቕካ ንሓጢኣት ኣሕሊፍካ ይትሃብ ናሰብ ገንዘብ ጥራሕ ኣይኮነን ትስረቕ ከምቲ ቅዱስ ጳውሎስ ዝበሎ ኣይትስረቁ ትብል እስኻ ግን ማይደረ እግዚአብሔር ቤተ መቅደስ ዝኾነ ሰውነትካ ግን ሰሪቕካ ናብ ሓጢኣት ትወስዶ ኣለኻ ሰውነትካ ሰሪቕካ ናብ ዝሙት ትወስዶ ኣለኻ ሰውነትካ ሰሪቕካ ናብ ሓጢኣት ናብ ጣዖት ትወስዶ ኣለኻ ሕጊ እግዚአብሔር እውን ትሰርቕ ኣለኻ ሕጊ እግዚአብሔር ምጥሓስ ማለት ምስራቅ ማለት እዩ ሕጊ እግዚአብሔር ጥሒስካ ናብ ካሊእ ምኻድ ማለት ሌብነት ማለት እዩ ኣይትስረቕ ቀፂሉ ኣይትቕተል ዝብል ኣሎ ምናልባት ኣመሓላሊፈ ይናገር ኣለኹ ተኸይነ ይቅርታ ግበርለይ እናቐረምኩም ንኺዱ ምቕታል ማለት ኣይትቕተል ነፍሰ ማይደረ እግዚአብሔር ዝኾነ ሰብ ኣይትቕተል ይብል እግዚአብሔር ዝሃነፆ ገዛ እግዚአብሔር ዝሃነፆ ህንፃ ምፍራስ ስለ ዘይግባእ ዘይሰራሓዮ ህንፃ ኣይተፍርስ ማለት እዩ ሰብ ህንፃ እዩ ዝሰርሕ ንሰብ ግን እግዚአብሔር ይሃኒፅዎ ሰብ ህንፃ እግዚአብሔር እዩ እግዚአብሔር ዝሃነፆ ህንፃ ማይደረ እግዚአብሔር ዝኾነ ህንፃ ኣይተፍርሱ ኣይትቅትል ነብሰ ነብስኻ እውን ኣይትቕተል ማለት እዩ ሰብ ጥራሕ እንተይኮነ ነብስኻ እውን ኣይትቕተላ ሓጢኣት ሰሪሕኻ ነብስኻ ክትሞት ኣይትግበር ብነብሲ ክትሞት ኣይትግበር ማለት እዩ ሓጢኣት እንሰርሕ ተለና ነብስና ኢና ንቐትል ዘለና ስለዚ ሁሉም ነገር ዞም ንሕና እንጥቀመሎም ንሕና እንጉደአሎም ኣብ ፅዮን ውሽጢ ኣብ ፅላት ተኻቲቶም ይርከቡ ፅዮን ናውዚ ዝመፀት ንዓና ክትጠቅም ብእግዚአብሔር ፍቃድ እግዚአብሔር ፈቐዲሉና ካብኣ በረከት ክንረክብ ብቐዳማዊ ምልሊክ ጊዜ ናባና መፅያ ሃገርና ክትቅድስ ሃገርና ክትባርኽ ንዓና ፀወን ክትኮነና ፀግዒ ክትኮነና መማለዲት ክትኮነና ብቐዳማዊ ምልሊክ ናባና መፅያ ፅዮን ትመፅእ ተላ ብዙሕ ስርዓት ይመፅዩ እምነት መፅዩ ምስ ታወተ ፅዮን
ሕጊ መፅኡ ምስ ታቦተ ጽዮን ስርዓት መፅኡ ምስ ታቦተ ጽዮን እምነት መፅኡ ግዝረት መፅኡ ምስ ታቦተ ጽዮን ታቦተ ጽዮን ትመጽእ ተላ ንሕና እንጥቀመሎም ስርዓታት ብዙሓት እዮም መፅኦም ኣባና ዘይነበሩ ኣብ ኢትዮጵያ ዘይነበሩ ታቦተ ጽዮን ሒዛትና ዝመፀት ቀሊል ኣይኮነን ናብዚ ትመጽእ ተላ እንደገና ብሕዳር 21 ከም ዝሎሚ እያ መፅያ ማለት እዩ እሳ መፀት እዘውዚ እኒኦ ቦታ ባሕሪ ከም ነበረ ታቦተ ጽዮን ምስ ረገፀቶ ግን እቲ ባሕሪ ናብ ቦትኡ ከም ተጸግዐ የብስ ከም ዝኾነ ዝሓወልቱ እዚ ዘለዎ ከዚ ውሽጡ ባሕሪ እዩ ዝበሃል ባሕሪ እዩ ታቦተ ጽዮን ምስ መፀት ግን የብስ ኮይኑ ይኸውና ንሕና ከም ድልየትና ንረግፅ ከለና ከም ድልየትና ንመላለስ ዘለና ማለት እዩ ዙርይኡ ባሕሪ እዩ ብባሕሪ ዝተሓፀረ እዩ بتاوت صيان قال كيدان جن اياو بحرو سطيمو يهونا هنصا زسرحل خوينو اغايش ناي صيان اغايش مصيام خمدليتهم زدقسلو خمدليتهم زعرفلو خوينو ስለዚህ ክብር ምስጋና ይብጽሐዮ ለእግዚአብሔር እዚ ሁሉ በረከት ሒዛትና አልመጸት ንነና እውን ክብሪ ምስጋና ይግባአ على ጊዜ علل الناس كنا مسكن علل تاون حفر لنا يمسلن نبي مسكنا يقبع علل تا يقبع انت وتصيون يبو لእግዚአብሔር ይዝበለ ለእግዚአብሔር علل تا يقبع እና ካብታው ተጽዮን እንማሃሮ ሰላም ሓድነት ፍቅሪ ሰሳትና ምትሕዝዛን ምትሕግጋዝ ርህራሄ ይግባእ ስለዚህ ኣነውዚ እዞም ሚድያ እውን ካኻ ዘይተቋርፀ ይብሉን ኣለው ይመስለኒ ሞ እዚ ደ ኣኽለን ክቡር ንውረአድ ኣብዚ ኣኽለን Maria,
ሰይጣን ጥላይና ኦ ጎይታና ምና
benalo ke baka goitana benalo ke baka ne ana ketbe ameskel tesbilka ne ana ketbe ameskel Come on.